ሰዓት 10 ኣብ ዝቐፀለን ኣብ ምድብ 2 ዝተደልደላ ጋንታታት ከተማ መቐለን ሓወልቲ ኣክሱምን ኣብ ዘራኸበን ፀወታ ድማ ብዓወት ጋንታ ከተማ መቐለ 3-1 ተዛዚሞም ግና ፀወታ ምስ ተጀመረም ኣብ ተሻዕ ደቂቓ ጋንታ ከተማ መቐለ ብመንገዲ ዮናስ ግርማይ መሪሕ እንትኸውን ተፃዋቲ ጋንታ ሓወልቲ ኣክሱም ስለሺ ዘርዩን ኣብ መበል 29 ደቂቓ ሽቶ ብምቁፃር ጋንቱን ዕረፍቲ 1-1 ክትወፅእ ኣኽኢልዋይ ድሕሪ ዕረፍቲ ኣብ መበል 55 ደቂቓ ሓዱሽ ፈራሚ ጋንታ ከተማ መቐለ ሳሙኤል ሳሊሶም ያሬድ ከበደ ድማ ተወሳኺት ሽቶ ብምቁፃር ጋንታ ከተማ መቐለ 3-1 ተዓዊታ ክትወፅእ ኣኽኢሎም ዋዮም። ነዚ ውፅኢሲዑ ድማ ንምድብ ሓደ ገና ሓደ ተመዓራይ ፀወታ ዘለዋ ደደቢትን ወልዋሎ ዩኒቨርስቲ ዓዲግራትን ብማዕረ 3 ነጥቢ እናመርሖ እየን። ንምድብ 2 ጋንታ ከተማ መቐለ ካብ 2 ፀወታ ሙሉእ 6 ነጥብን 3 ንፁህ ሾቶን ብምሓዝ መሪሒ ኮይና ናብ ዝቕፅል ዙርያ ምሕላፋ ኣረጋጊፃሎም። እቲ ፀወታ ፅባሕ እውን ቀፂሉ እንትካየድ ሰዓት 9 ደደቢት ምስ ስሑል ሽሮም ሓወልቲ ኣክሱም ድማ ምስ ድሬዳዋ ሰዓት 11 ፈረቓን ክራኸባየን። ክካብ ምድበን ቀዳማይን ካልኣይን ኮይነን ዝሓለፋ ጋንታታት ድማ ዓርቢ ኣብ ፀወታ ውዲካ ምሕላፍ ክራኸባየን። ፀወታ ፅዋዕ ትግራይ ብብርክት ዝበሉ ተመልከትን ድምቀትን ተዓጅሙም ሰንበት ጥቅምቲ 4 መፈፀምታት ከም ዝረክብ ድማ እቲ ዝወፀ መርሃ ግብሪ ይሕብር።